እንኳዕ ናብ ሽደን ሪኣክትስ ዋን ብደሓን መጻኹም። እዚ ሽደን ሪኣክትስ ዋን ዝተባህለ ናይ ዩቲዩብ ቻናል ናባኻትኩም ሓደሽቲ ፕሮግራማት ሒዙ ዝቐርብ ቻናል እዩ። ኣብ ናይ ሎማዓንቲ My people, please tell me the difference between this and this, my people. Please tell me. He is the real GOAT, brother. He is the real GOAT. Give him the Ballon d'Or. Give him the green ክዳን as well, brother. I believe him more than I believe me. ኣደይ ማርያም ብእውነት I believe him more than I believe me, brother. He is the real GOAT, brother. When I saw him when he come first, ኣይለጥ በጠላይ ጊዜ ዝለጥ brother. Who's going to stop him, brother? The only person who can stop Biniam Girmay is himself. No one is gonna stop him. Please, one wish, my God, ጋደይ, control him, guide him, my God. Please guide him, control him. Mister Shuden Reacts One, why are you? Who are you? Who are you? You? You called my name, so you are asking who I am? Isn't it paradox? If you are Eritrean, you have full right to support or oppose Brigade Nhamedu movement. But if you are from the across border of Tigray, first of all, you put this kind of limit to me. Who are you to? This is my question too. Again, you will be asked, why not? Who are you that you put border across the political aspects and issues of the Horn of Africa? I'm asking you again. If you give me a right answer, then I will give you a right answer. And what is the purpose of asking me where I am from? Is that viable option to you too? ግን ብቋንቋ ትግርኛ ጀመርና ኢና። እንግሊሽ እኮ ኣትዮም ናሲል። እጠቒልና ብዝኾነ ዝገርም እዩ። ዝገርም እዩ። ንኺድ እስከ። ወዘን ደቀይ፣ ቆልዓ ምውላድ ብቆልዓኻ እየ ጽቡቕ። ኣንታ ግደፍ፣ ግደፍ፣ ኣይተሰረጠኒ። እንታይ ድዩ መሲሉ? ቅሩብ እኮ እየ ረብሽ። እምበር ቆልዑት ክጽብቑ፣ ኣንታ ሓብትኻ ይደግድካ። ኣንታ ግደፍ። ወንበር ቆልዑት ክጥዕም ኣለ። ጀበናይ! ጀበናይ! ኣነ ብጣዕሚ እየ ሕጉስቲ። ብጣዕሚ እየ ዕጉፍቲ ቆልዑት ከም እዚ እርጋን እሺ። ናይ ቆልዑት ኣይኮነን። ናተይ ናይ ባዕለይ፣ ባዕለይ ኣሪገ። ኣሃ። እምበር ቆልዑት ኣዋለድዎም እዚ ማዳ ኣብዚ ወፂኡ ኣሎ። ኦይ፣ ናተይ ናይ ባዕለይ እምበር ናይ ቆልዑት። ኣንታ ትሕኾር እንዶ ግደፍ። ኣታ ተገብረከ፣ እዋይ። ንኮ ንጎ ትስኸሎ። ባህ፣ ኣታ ኣውፃዮ። ከምዚ፣ እዚ እንታይ ተረዲእኒ መሲልኩም? ሓበሻ ንሕና ዘይንገብሮ ወይ ከዓ ንሕና ዘይንሓልፎ ህይወት፣ ዘይንነብረሉ ዘለና ህይወት ኣብ ምኽሪ ክኸውን፣ saying is easier than done ዝብልዎ ማለት እዩ። ወይ ከዓ ምባል ቀሊል እዩ፣ ዘይከም ምስራሕ። ምስራሕ እቲ ዝኸበደ ምሽ፣ ዘይንነብሮን ዘይንሓልፎን ህይወት ንገብር ምዃንና ዘርኢ ቪድዮ ስለ ዝኾነ ኣነ ብጣዕሚ ዝገረመኒ። ዝገርም እዩ። ንኺድ እስከ። ሲስተም ናይ ኤሮፓ ይመፅለል እየ። ኣነ ገለ ኮይነ ፖሊስ ድውል፣ ሓሚመ ኣምቡላንስ ድውል። ያ ሰብኣይ ማለት ንዓይ ቴኬር ዝገብረኒ፣ ከም ንግስቲ ስፖይል ገይሩ በቃ ኣቀባጢሩ በቃ በሽቀጥቀጥ ከብለኒ ኣለዎ። በቃ በሽቀጥቀጥ ከብለኒ ኣለዎ። ተዘይኮነ ግን ኣብ ክሽነ ናይ ፀብሒ፣ ኣብ ደገ ከዓ ኣትገልዳም ቀቅድመይ እስከ ከይዲ ምስኡ ትኸይዳ ኣላ ከይትበሃል እናተባሃልክ እንዲኹም ትኸዳ ግዲ። ኪዲ እስከ ቀቅድመይ ኪዲ ገስረጥ ኣልዕልዮ እቲ ሓዝዮ እንዶ ሰሓብዮ እቲ ቆልዓ ኣታ ንዓ እበሃሉ። ሰብኣይን ሰበይትን ቅድሚት ይኸዱ፣ ወዲ ዓመት ደድሕሪኦም ይኸይድ። ፓምፐር መዓኮር ጠልጠል ኢሉ ፓምፐር ከማን ኣይቅይሩሉን። ቆልዓ ትኽስ እንዳበለ። ያ ከም ዘይ ፕላን ኣይትውለዱ ወላ ትዘናግዑ ካልእ ፊልም ገለ እንደረኣዩ። ብዘይ መደብ እዮም መሰለኒ። ዊርድ ዝኾነ ዘረባታት እዮም ናይ ሎማዓንቲ። ኤኒዌይስ፣ ብዘይ ፕላን ዘይኮኑ ወሊዶምሲ ኣጋጣሚ እዩ። ሃንደበት ተጓንፎ ዝበሃል ነገር ኣሎ ምሽ? ከምኡ እዩ ኮይንዎም ከም ዝመስለኒ ዘሎ። ብዝኾነ እስኪ ቀጽል። ዝዘናግዑ በሊዖም ሰትዮም ኣብ ዓራት እዮም ዝኸዱ መስለኒ ኣነ። ዓት ቆልዑ መሊኦም፣ ዋላ ሓንቲ ብዘይ ፕላን ዝዓብዩ ቆልዑ ብፊስካ ዝእከቡ። ሓዳር ማለት ዲሲፕሊን እዩ። ሓዳር ማለት ህይወት እዩ። ሓዳር ማለት ምትኽኻእ ናይ ሕብረተሰባት እዩ። ፈቲና ጸሊና ሓዳር ሓዳር እዩ። በቃ ሓዳር ሲ ዕድለኛ ጥራይ እዩ ዝረኽቦ። ምኽንያቱ ብዘይ ሓዳር ምንባር ሲ እንድዒ ቀይዲ ዘይብሉ ሰብ ማለት እዩ። ኣታ ነዛ ቪድዮ ኤዲት ጌርካ ዘለኻ ሰብ ማለት እዩ። እዛ ቪድዮ እዚኣ ርኢኻያ ምሽ? ብዛዕባ ሓዳር እዩ ገለገለ ትብል። ከምዚ ሓደ ሓደ ኬፕሽኒንግ ወሰካላ ዘለኻ፣ ካፕሽን ምግባር ወሰካላ ዘለኻ፣ ካልኦት ሓደ ሓደ ኢሞጂ፣ ሙቨብል ኢሜጅ ዝወሰካላ ሰብ መን ኢኻ? ኮንታክት ግበረኒ። Contact me, man. You will be my editor too. ምኽንያቱ ጽቡቕ ዝኾነ ናይ ኢንጌጅመንት ገለገለ ነገር ርእየልካ ኣለኹ። ሶ እንታይ ክንገብር ኣለና መሲልካ ንስኻ ናይ ቲክቶክ ቪድዮታት ኤዲት ጌርካ ከምዚኣ ተለቂቕካለይስ፣ ክኸፍለካ ማለት እዩ። ፍቕሪ ከመይ ይገልጽዎ ወለድና ቀደም? ናይ ብሓቂ ከምቲ ዝብልኦ ዘለዋ ድዩስ? እስኪ ከምዚ እውን ኣሎ። ብጣዕሚ እያ ተፍቅረኒ፣ ብጣዕሚ እያ ትፈትወኒ። እሰይ። ኣብ በረኻ ነይረ ከሻብ ደኣቲ ሸኲላ እያ ትጸንሕ። ምኽንያቱ ኣበይ ምሽ እዩ ስብኣይ ገለ ዶ ረኺብዎ? ኣብ ዕንጨት ዶ ወዲቑ፣ ግዛዕ ዶ ኮይኑ፣ ናብ ንግድ ግዛዕ ተኸይደ እውን ኣሕዲጎምዎ ዶ፣ ሰሪቖምዎ ዶ፣ ከሻብ እታ ልኣትስ ጠጠው ኢላ ኣብ ኣፍ ደገ እያ ትጸንሐኒ። ብሓቂ እየ ዝዛረብ ኣለኹ ኣነ፣ ብሓቂ። ልባ ጠጠው ኢሉ እያ ትጸንሐኒ። እቱ ምስ በልኩ ግን መጺኻ ዶ እንታይ ደኣ ኾንካ፣ እንታይ ደኣ ኣምሽኻ? እዚ ብወለድና ከም ባህሊ ከም ወግዒ ዝነበረ፣ ወለድና ንሰብኡተን ብሽሞም ኣይጽውዖምን ነይረን። ኣቦታትና ድማ ነዴታትና ብሹመን ኣይጽውዕወን። ኩሎም ዝጸዋውዑ ብበኹሪ ወዶም እዮም ዝጸዋውዑ። ንኣብነት ነቲ ሰብኣይ ብበኹሪ ወዱ እያ ትጽውዖ። ዋላ ይሃሉ ኣይሃሉ ብዘይገድስ፣ ልክዕ ከምቶም ኣብቶም ወጻእተኛታት ገለ ዝሰማዕኹሞ ጁኒየር ገለ ገለ ዘለዎም ከምኡ ዓይነት ክላስ ነይሩና። ቀደምሲ ሰብ ክጽውዕ ከሎ እቲ ዝነበረና ምክብባር ከም ሓበሻ ግደፍዎ እሞ ንዝዓብየካ ሰብ ያየ ሓወይ እከለ፣ እንዳ ጎይታ እጅ እገለ፣ ያየ እከለ ንብሎ ነበርና። ያየ ንእሽተይ ዝበሃል ነይሩ። ንምንኣስካሲ ነቲ ጁኒየር ንባዕሉስ ያየ ንእሽተይ፣ ክብሪ ዝግብኦ ንእሽተይ ሓውካ ከምኡ ይጽዋዕ ነይሩ ማለት እዩ። እዚ ምክብባር ኣባና ከም ባህሊ ኮይኑ ክቅጽል ዝግብኦ፣ ንሕና ከም ሕብረተሰብ እቲ ናይ ዝነበረና ሶሻል ስትራታ ብጽቡቕ ኮይኑ ንክቕጽል፣ ንሱ ኸኣ ንምፍልላይ ንምዕባይ ገለ ኣይኮነን ነይሩ፣ ንምክብባር እሂን ምሂን ተባሂልካ ንምኻድ ምሽ ነይሩ፣ ዝበለጸ መንገዲ እዩ ነይሩ። እዚ ተሪፉ ኣብ ሓበሻ። ብሓቂ ኣብዚ እዋን ሎሚ ብዘይ በዓልቲ ገዛይ ኣብ በረኻ ከይደ ኣብ እንዳ ምግቢ ኣይበልዕን ኣነ ብስሩ። ኣብ እንዳ ምግቢ ገይሸ ተኾይነ ኣብ ካሊእ ዓዲ እምበር ኣብቲ ዘለኹዎ ዓዲ ኮይነ እንዳ ምግቢ በምንም ተኣምር ደቀይ ገዲፈ ኣይበልዕን። በቃ ከምዚ እዩ ነይሩ ማለት እዩ። ከምዞም ሎሚ ትርእይዎ ዘለኹም ሓደ ሓደ መጺኦም ኣብ ቲክቶክ ዶ ኣብ ገለ ዶ ላይቭ መጺኦም፣ ኣታ ንስኻ ከምዚ ጌርካ ሓዝዮ ይፈትወኪ እንድየ ደኣ ብጣዕሚ ኣዝየ እንድየ ደኣ ዘፍቅረኪ ገለ ገለ ዝበሃል። ንሕና ታሽዓይ ክፍሊ ክንመሃር ከለና ንመጀመርታ ግዘ ፍቕሪ ተንኪፉና ሽዋ ሓሊፉ ሳይት ላቭ እዩ ዝበሃል። ንሱ ኸኣ ንዝረኣኻያ ትፈትዋ፣ ጸባያ እንታይ ይመስል፣ ኣካይዳኣ እንታይ ይመስል፣ ሓሳባትኩምን ከዋኽብትኹምን ይጋጠሙ ድዮም እንተይተላለኻ ኢኻ ትፋተው ምሽ? እዚ ሳይት ላቭ ይብልዎ። ድሕሪ 10 ወርሒ ኸኣ you will be out of the chemical bio love ማለት እዩ። በቃ ካብቲ ውሽጥኻ ዘሎ ሲ ድሕሪ 10፣ within 13 months እዩ ዝበሃሎ። ካብኡ ሲ እቶም ዝነበሩ ሆርሞናት፣ እቶም ዝምንጩ ነገራት ይጠፍኡ። ሰብ ብምንታይ ምንባር ይጅምር? ብዝኽሪ፣ ብተዘክሮ፣ በቲ ዘሕለፎ ነገር፣ ሕማቕን ጽቡቕን ግዜታት ሓቢርና ስለ ዘሕለፍና ብምባል ይጅምር። ከምኡ ዓይነት ፍቕሪ ቀጻልነት የብሉን። ምኽሪ ንደቂ ኣንስትዮ ምስጢር ክንዓቅባ። ኣብ ቅድሚ ሰብ ፍሽኽ ትብል፣ ገዛ ዓጽያ ግን ትነብዕ። ክትነብዕ ጥራይ ዘይኮነት ከኣ ብድድ ኢላ ከኣ በርቲዓ ከኣ ማዕረ ሰባ ከኣ ትኸውን። ግን ስቕ ኢልካ ምንን ኢልካ ሰብኣይ ብሰብኣይ ኣይኮንካን ክትድብሶ ዘለኪ። ካብቲ ቁስልኺ ወጺኺ ስርሒ፣ ውጺ። ደቅኺ ብግቡእ ተኸታተሊ። ስነ ምግባር ዝበሃል መሃርዮም። ሽዑ ጻማኺ ክትርእይዮ ኢኺ። ብጣዕሚ ልዕሊ ማንም ስኺ ሽዑ ኣይኮነን ስኺ ሰብ እውን ክምስክረልኪ እዩ ወጺኡ። ስለዚ ንሰበይትኻ ክትገርሓ፣ ዝኾነ ቃላት ክተውጻላ፣ ንቡር እኳ እንተኾነ ክትቁጥዓ፣ ክትኩርያ፣ በቃ ማለት ሓይሊ ቃል ዘለዎ ክትዛረባ ግን ንቡር ኣይኮነን። ኣብዚ ሕጂ እዋን ብፍላይ ጓል ኣንስተይቲ ነቲ በዓል ቤታ ንባዕሉ ምልስ ኢላ ኣብ ትዛረበሉ እዋን ምስቲ ንሕና ዝተፈጠርናሉ ወይ ከዓ ዝተሰራሕናሉ፣ ንሱ ኸኣ ንዓኣ ክጸርፋ ገለ እንትረአ እንተሎ ምስቲ ንሕና ዝተፈጠርናሉ ክንኮኖ ዝግባኣና ነገርን ስለ ዘይቃዶ እቲ ሓዳር ኣይቕጽልን። ዘይቕጽለሉ ዘሎ ምኽንያት እዚ እዩ። ካብ ካሊእ ዝመጸ፣ ካብ ካሊእ ኮፒ ዝገበርናዮ ዓይነት ክሮስ ኢንዴክስድ ኮይኑ ዝኣተወና ባህሊ እውን ኣይኮነን። በዓልትና ፈቲና፣ እቲ ናትና ገዲፍና፣ ናትና ኣይጠቅምን ኣይረብሕን ኢልና ሃዲንና ዝረኸብናዮ ባህሊ እዩ ማለት እዩ። ኣዋልድና እርኑባት እየን ነይረን። ቅድሚ ሕጂ እንታይ ኢለኩም? ኣነሲ ክልተ ሽፉናት ከረሜላ፣ ክልተ ከረሜላ፣ እታ ሓንቲ ሽፍንቲ፣ እታ ሓንቲ ዘይሽፍንቲ ኣምጺኹም ብላዕ ተትብሉንስ መጀመርታ ነታ ሽፍንቲ ከረሜላ እየ ድበልዕ ኢለኩም። ምኽንያቱ እታ ክፍቲ ብዙሕ ሰብ፣ ብዙሕ ነገር ጀርምስ ክህልዋ ክእል፣ ብዙሕ ነገር ስለ ደሎ ማለት። ጓል ከኣ ክብረታ እንድሕር ተሸፊና እያ። ወላ ዝኾነ ይኹን ወዲ ንሓንቲ ዝተሸፈነት ኣገባብ ዘለዋ ጓል ንዓኣ ክሪኣ ክውንናን ደስ ይብሎ። ሰበይቲ ትበሃል ከኣ ንሰብኣያ እቲ ኣካላታ ኣጥባታ ይኹን ሰለፋ ሰብኣያ ጥራይ ክሪኦ ክኽእል ኣለዎ። ምኽንያቱ ንሕና ተኸፊትና ኣይኮናን ንመጽእ ዘለና። ሓቆም እዮም ኣወዳት ከማርሩ። መዓኮርክን መን እዩ ክሪኦ ዘለዎ? ሰብኣይካ ጥራይ ክሪኦ ዘለዎ። ንምንታይ? ኣብ ማእኸል ኣነ ዘስሕቐኒ ነገር ከም ዘለዎ ኮይኑ ግን በቃ ጽቡቕ እዩ። እቲ ሓሳብ ወሲደልካ እየ። ትኽክል ኢኻ ዘለኻ፣ ንፉዕ ዝኾነ ኣገላልጻ እዩ። ብጣዕሚ እዩ ደስ ኢልኒ። ከምዚ እዩ ክኸውን ዘለዎ ሰብ ማለት፣ ከምዚ ዓይነት ኣተሓሳስባ ዘለዎ ብኣርኣያ ኣምላኽ ዝተፈጠረ እዩ ማለት እዩ። ዝገርም እዩ። ንኺድ እስከ። ጥሽ ጥሽ ተውውእ። እንታይ ማለት ጥሽ ተውውእ? ጥሽ ተውውእ እንታይ ማለት እዩ? ጥሽ ትኪ ገለ ትዕጠን። ማለት ኣሎ ድዩ ብዛዕባ ማለት እዩ? ስቲም ድዩ? ስቲም ማለትካ ድዩ? ስቲም? ኖ፣ ኖ፣ ጥሽ ኣሎ፣ ጥሽ ትውዋእ፣ ጥሽ ተውውእ። ብጥሽ እንታይ ትገብር እዩ? ባባ ኣፌ ክትዛረባ ዝደለኻ ነገር ንምንታይ ኢኻ እንትዕ ዘይተብላ? ብጥሽ። ኢንክሪዝ ኦር ዲክሪዝ ኢልዎም ሲ ክሪዝስ ኢሎማ ተምሃሮ። ክሪዝስ እኮ ጌርካ ናብዚ ሓጂ ክሪዝ ይግበርካ ሰብኣይ። ዝገርም እዩ። ንኺድ እስከ። ዝኾነ ሰብ ፈላለ ምሽ እቲ ጊፍቲ ዝሃበካ ሰብ ስትመልሰሉ ስለምንታይ ባ ስለምንታይ ኢኹም ትመልስሉ? ኣዋልድ እዚኣን ኣዋልድ እያ ትምልከት። ኣይትምለሳ። ጊፍቲ ዝሃበክን ሰብ ኣይትምለሳሉ። እቲ ግዜ ክንተጥፋእክንኦ ኸ ኣይደልየካን እዩ። እንተ ጓሓፍ ጓሓፍ እዮ። ስለምንታይ ንዑ ትመልስሉ? ይንቃሽሽጥ እዮ። ዋይ ትመልስሉ? ይህ ደናቁር ኣይትኾና። ሓደ ሓደ ግዜ ኣነ ሎማዓንቲ ዝዛረቡ ዘለዉ ሰባት ብምሉኦም እዮም ዘስሕቑኒ። ንምንታይ ድያ ትመልሰሉ ዘላ መሲልክ? ተረፍ ኣለዋ ዘይፀነተ ዘይተወድአ። ሕጂ ወይ እቲ ወዲ ሓደ ሓደ መብዛሕትኡ ግዜ ዝረአ በቃ ካብ ዘይሰልጠነ ሓደ ወድን ጓል ኣንስተይትን እዩ ከምዚ ዓይነት ነገር ዝረአ። ካብ መጀመርቱ ጊፍት ማለት ህያብ ማለት እዩ። ህያብ ማለት ንትፈትዎ ሰብ ጥራሕ ዘይኮነ ማለት ንተፍቅሮ ሰብ ጥራሕ ኣይኮነን፣ ንትፈትዎ እውን ዝወሃብ እዩ። ንኩሉ ሰብ ነቦኻ ነዴኻ ናይ ባዕሉ ግን መልክዕ ኣለዎ። ጊፍት ፍላወር ሒዘላ ከይደ ንማዘር ሂባኒ ኦሬዲ። ብጣዕሚ ሓርቕ ኣነ። እወ። ምሽ ማሻኣላህ። ቴንክ ዩ። እንሻኣላህ። ተቐበሎ። ተተፈላለኻ ኸላስ ኣምላኽ ምሳኻ ኹን። ካልእ ከምዚኣ ክትመልሲ የብልክን። ያ ትሕቲ ትኹን ተረ ዘለኸ ናትክን ጊፍቲ እዩ እሱ። ናቲ ገዛኸ ናይቲ ምስ ፅቡቕ ዝነበርክን ፅቡቕ ነርካ ምሽ ተፈላለዩ። ኸላስ ኣብታ ፅቡቕ ዝነበርካ ዝወሰድካ ስለምንታይ ትመልሰሉ ሕማቕ ምስ ኮንካ? ባይ ባይ ኣምላኽ ምሳኻ ኹን ጥራሕ ብልዮ። እቶም ኣወዳት ከኣ እስኪ ንመልሰልኩም እንተኢልናኩም ኦኬ ሕራይ ኢልኩም ህጅማ ትመፁ። ያ ሓባይብ ሽኑ ያኸ? ኣደይ ማዕሪክ ሓንቲ ጓል ስኽ መሰልካ ተከተሓኒ ንዓኹ ኹን። እቲ ግዜ ዘጥፋእካዮ ምስ ኣኸ ቁርተይ መዘከርታ ንዓኻ ኣይትደልን ኢኻ ኩሉ ብሓቂቓ ክትድርበየካ ጥራሕ። ዝገርም እዩ። ንኺድ እስከ። እሺ። ኣብ ወዲ ጥራይ ዘሎ ኣብ ጓል ዘየለ። እሺ። ኣብ ወዲ ጥራይ ዘሎ ኣብ ጓል ዘየለ። ወይ ንገር እያ፣ ንዕኡ ይብል እያ። ገለ ድዩ? ከምቲ ገለ ንጠራ፣ ንጠራ ዝሓወይ። ኣብ ወዲ ዘየለ ኣባኻ ዘሎ ኣብ የለ። ኣባይ የለ ናብኣ ኣሎ? ግዜ። ሰላም፣ ሰላም፣ ሰላም። በኢየሱስ ክርስቶስ ስም ኣይብላ። ንጠራ። ንጠራ። ኣብ ወዲ ዘሎ ጓል የለ። ቀሊል ሕቶ እኮ እዩ። እንታይ ዓይነት ሕቶ ኢኻ ሓቲትካ ኣታ ወዲ? ኣወይ። መድኃኒዓለም መንጥርካ። ኣብዚ ሽደን ሪኣክትስ ዋን ኩሉ ነገር እዩ ዘሎ። ሰሓቕ ኣሎ፣ ቁም ነገር ኣሎ፣ ወግዒ ኣሎ። ንኩሉ ነገር ከተኣኻኽብ ብዝኽእል መልክዑ ካብ እናምን ኢሉ ብዘየፈላላይ ቪድዮ ሒዘልኩም መፅአ ነይረ። ክሳብ መወዳእታ መደብ ከዓ ተኸታቲልኩሞ ኣዝዩ ፅቡቕ ተነይሩ ፅቡቕ፣ ፅቡቕ ተዘይነይሩ ከዓ እዚኣ ዝተተመሓይሻ ዝብል ርእይቶታትኩም ሰናይ ዝኾነን ሃናፅ እንድሕር ደኣ ኮይኑ ናብታ ናይ ኮሜንት ቦታ ጣዕጣዕ ቢልኩም ተፅሕፉ ብጣዕሚ ኣዝዩ ደስ ይብለኒ። ካብዚ ወፃእ ትርፊ ቃል እትዛረቡ ሰባት ኣለኹም። ትርፊ ሕማቕ ነገር ኣነ ኪንዮ ካሊእ ሰብ ዝሰራሕዎ ነገር የለን። ተሰርሐ ቪድዮ ሪኣክት ዝገብር ዘለኹ they are my insights። ሓድሽ ነገር የብሉን። ኣብቶም ቪድዮታት ሲ፣ ከም ንጣብ ነገር እየ ውስኽ ኣቢለሎም ዘለኹ። ስለዚ እንድሕር ደኣ ብኡ ዘይርኢኹም እቲ ኣንግል ከዓ ብካሊእ ነገር ቀይረ ቢልኩም ክትሪእዎም ትኽእሉ ኢኹም። ሸረ ፈለው በሉ፣ ላይክ ግበሩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።